ብጻይነት ኣብ ገድሊ ብደም ብዕላማን መትከልን ዝተኣሳሰሩ ተጋደልቲ ዝጽውዕሉ ልባውን መንፈሳውን ቃል ኪዳን ምዃኑ ኣባላት ሰራዊት ትግራይ ገሊጾም። ንጸብጻብ ሙዑዝ ነጋሽ ክብሮም አብርሃ ኣብ ቃልሲ ህዝቢ ትግራይ ብጻይ ዝብል ቃል ካብ ልብን መንነትን ዝፍልፍል መግለጺ ገድሊ ህዝቢ ትግራይ እዩ። ብጻይነት ኣብ ገድሊ ብደም ብዕላማን መትከልን ዝተኣሳሰሩ ተጋደልቲ ዝጽውዕሉ ልባውን መንፈሳውን ቃል ኪዳን እዩ። እዚ ድማ ተጋደልቲ ትግራይ ብሓልዮትን ብፍቕርን ጸላእቶም ንምድምሳስ ገድላዊ ቃል ኪዳን ዝኣትውሉ ምዃኑ ንመርግጋጽ ሃለዋትን ድሕንነትን ትግራይ ዝቃለሱ ዘለዉ ኣባላት ሰራዊት ትግራይ ገሊጾም። ብጻይ ዝበሃል ብደም ብዕላማ ብመትከል ዝተኣሳሰሩ ኣካላት ዝምሕልዎ ፍሉይ ተኣማናይ ናይ መወዳእታ መሓላይ ብጻይ ማለት ነፍሰይ ማለት እዩ። ብጻይ ማለት ህይወተይ ማለት እዩ። ብጻይ ማለት ራእየይ ማለት እዩ። ድሕሪ መስዋዕትካ ዝፍጽምዎ ብጾትካ ሓሳብካ ማለት እዩ። ወረድ ብጻይነት ማለት ብጣዕሚ ትርጉም ዘለዎ እዩ። ክትዛረብ ከለኻ ቀሊል ይመስል ምትሕልላይ ዝበሃል ይህና ደቂ ተነስትዮ ቅድሚት ንዕነ ናይ ለይቲ ክንጓዓዝ ከለና ብጣዕሚ እዮም ዘኽብሩና። ኣንሕና ብጣዕሚ እናነኽብሮም ብጣዕሚ ደስ እዩ ዝብል ብጻይ ዘላቶ ምስ ብጾቱ ተማቂሉ ዝበለ ዘላቶ ምስ ብጾቱ ተማቂሉ ዝኽደን ዘላቶ ምስ ብጾቱ ተማቂሉ ዝሰትና ብጻይነት ንዓይ ብጣዕሚ ከቢድ እዩ። ተጋዳላይ ስጋ ብጾት ኢሉ እንትምሕል ናይ መወዳእታ ቃሉን ሓቃዊ መረዳእታን እዩ ዝበሉ እቶም ኣባላት ሰራዊት ትግራይ ኣብ እዋን ቃልሲ ብጾት እንትውቅዑ ይኹን ኣብ ጸጋሚ ኩነታት እንትህሉ ህይወት ብጾቱ ንምድሓን ህይወቱ ንሓደጋ ኣሳጢሑ ምእንተ ብጾቱ ህይወቱ ዝኸፍለሉ ምዃኑ እውን ኣረዲኦም። ብጾት ከምቱ ገለገለ ዘይተረድኦም ሓይልታት ተራ ናይ መንደር ማሕላዮም ዝገብሩ ተራ ናይ ጾታ ማሕላዮም ዝገብሩ ኣባና ንዕላማና ንወርቃዊ ዕላማና ንህዝባዊ ተልእኾና ምፍጻም ንጥቀመሉ ናይ መወዳእታ ቀይሕ መስመርን ናይ ኩሉን ልዕሊ ኩሉን ንፈትዎ ብጻይና ምእንታን ንሱ ንሕና ክንስዋዕ ምእንታን ክቕኒ ንሕና ክንሓልፍ ምእንታን ዕላማ ክዕወት ንኸፍለሉ ዋጋ ናይ መጨረሻ መተኣማመንን ናይ ገድሊ ፍሉይ ሽልማት ስጋ ብጾት ክትብል ተለካ ክትሕሸይ ትኽእልን ብዛዕባ ብዞም ዝሞቱ ብዛዕባ ንኣኻ ህይወት ክኽፍሉ ብዝተሰለፉ ሰባት ኢኻ ስጋ ብጾት ትብል ዘለኻ ማለት እዩ። ስለዚ ምንም ነገር ክኾነልካ ብዝኽእል ሰብ ክትምሕል ተለኻ ያው ለኣኻ ምንም ኣይኮነን። ስጋ ብጾት ኢልካ ስጋ ብጾት ናይ መጨረሻ መሕላ እዩ። ኣይትሕስን ብብጾት ኢኻ ትምሕል ኣለኻ ዝመሓላ እዚ ድማ ንዓና ብዓፀ ቃለለ ዝለዓል መሕላ ይኾን ናይ መጨረሻ ንምሕሎ መሕላ ስጋ ብጾት ናይ መጨረሻ መሕላ እዩ። ተጋደልቲ ትግራይ ጸላኢ ብምድምሳስ ሃለዋትን ድሕንነትን ትግራይ ውሑስ ንምግባር ዘካይድዎ ዘለዉ ቃልሲ ንምዕዋት ኣብ ገድላዊ ህይወት ብጻይነት ብምኽባርን ብምዕቃብን ከም ዝቃለሱ ድማ